ሰላም ሰላም ኤርትራውያን የሕዋተይ፣ ኣነ ኣማን ሓውኹም እየ ካብ ዴንማርክ። ቀጺለ ንመላእ ህዝቢ ኤርትራ ዕድመን ጥዕናን ይምነ። ባርከስ ብሻሓወይ ዝገበርካለይ ዕድመ ኣዝየ ዘመስግነካ፣ ተንኪዩ። ኣነ ክብል ደልየ ዘለኹ ማለት እዩ፣ ብሕጽር ዝበለ ይኣክል፣ ይኣክል ስደት፣ ይኣክል ከርተት፣ ይኣኽለና፣ ይኣክል ዜጋታትና ኣብ ፈቐዶ ጉድጓድን ኣብ ፈቐዶ መዓስከራትን ንእስነቶም ምብላይ፣ እዚ ደው ክብል ይጽውዕ ማለት እዩ። ብተወሳኺ ክረቑሖ ደልየ ዘለኹ፣ ኣነ ዝረቑሖም ሰባት ንመላእ መንእሰይ ኤርትራ፣ ንመንእሰያት ማለት እዩ፣ ስፔሻሊ ኣብ ዒስራታት ትርከቡ ዕድመ፣ ይኣክል ክትብሉ ይምሕጸነኩም። ጾታ ብዘየፈላላይ ደቂ ኣንስትዮ፣ ደቂ ተባዕትዮ፣ ኩላትና ኣብ 20 ንርከብ ማለት እዩ። ኩላትና ይኣክል ክንብል ተሰማዕነት ንሕና እዩ ዘለና፣ ሓይሊ እውን ንሕና እዩ ዘለና። እሞ ንሕና ኩላትና ይኣክል ክንብል ይጽውዕ። ታሪኽ ኣቦታትናን ኣዴታትናን ክንደግም ተኾይና፣ ሕጂ ክንትስእ ኣለና። ኣቦታትናን ኣዴታትናን ዝገበርዎ ሂስትሪ ሲ ልክዕ ኣብ ዒስራታት ከለዉ እዮም ሃገር ካብ ጸላኢ መንጢሎም ሃገርና ኣጽኒሖምና እሞ፣ ሕጂ እውን ልክዕ ብተመሳሳሊ ንሱ እቲ ታሪኽ ተደጊሙ ዘሎ፣ ብዙሕ ዝፍለ ኣይኮነን ማለት እዩ። ሃገር ኣብ ዕዳጋ ወሪዳ ኣላ። ሃገር ከውሕሱ እዮም ቅድሚ ሕጂ ተሰዊኦም። ብተመሳሳሊ ከዓ ሕጂ ንሕና ሃገር ክነውሕስ ይምሕጸን ማለት እዩ። ባርከስ፣ ናተይ መልእኽቲ ነዚኣ ትመስል። የቐንየለይ ክብል ይፈቱ። Thank you።